ሰላም ሰላም ተኸታተልቲ ሲነማ ሰመረ ናይ ዩቲዩብ ቻነል፣ ብዓቢኡ ኸኣ ወግዒ ስፖርት። ሎሚ ከምቲ ኣብ ዝሓለፈ ብላይፍ ነቕርቦ ኣብ ዝህሉ ዓበይቲ ጸወታታት ወይ እዋናዊ ዝኾነ ናይ ስፖርት ሓበሬታታት ንምሃብ ተረኺበ ዘለኹ ብእምነት ጸጋይ ብኤሜ። ሎሚ ኣዳልየልኩም ዘለኹ ድማ ብዛዕባ ጽባሕ ቀዳመ ሰንበት ዝህሉ ኣብ መንጎ ኣርሰናልን ማንቸስተር ሲቲን ዘሎ ዓቢ ጸወታ ብዛዕባኡ ሕጽር ዝበለ ካብቲ ህሉው ኩነታትን ሕሉፍ ምርኻብ ናይዘን ክልተ ጋንታታት ምርኩስ ብምግባር እንታይ ዓይነት ጸወታ ክኸውን እዩ ወይ ከመይ ክንግምቶ ንኽእል ዝብል ሓሳብ ብምልዓል ገለ ሓሳባት ክህብ ክፍትን እየ። ስለዚ ንስኹም ድማ ብኮመንት ብዝተፈላለየ ሓሳባትን ሕቶን ኣብ ኮመንት ብምጽሓፍ ክትከታተሉናን ክትስዕቡናን ኣቐዲመ ይዕድም። ብቐጥታ ናብቲ ናይ ጽባሕ ሰንበት ጸወታ ኣብ መንጎ ኣርሰናልን ማንቸስተር ሲቲን ዝካየድ ጸወታ እንተ ደኣ ክነብል ኢልና፣ ብዓቢኡ እዚ ጸወታ ከቢድ ዝገብሮ ወይ ድማ ዓቢ ትጽቢት ክንገብረሉ ዝገብሮ ነገር እንተ ደኣ ኣሎ ኮይኑ፣ ኣብዚ ሰዓት እዚ ማን ሲቲ ሒዛቶ ዘላ ብቕዓት፣ እቲ ርጉእነት፣ ምናልባት ክትብዳህ እንተኾይና ብኣርሰናል ወይ ሊቨርፑል እያ ክትብዳህ ትኽእል ዝብል ናይ ብዙሓት ተንተንቲ ትጽቢት ኣሎ። ስለዚ ሓንቲ ካብአን ዝኾነት ኣርሰናል ድማ ኣብዚ ናይ ሰንበት ጸወታ ናብ ኢመሬትስ ዓዲማ ንማን ሲቲ ክትገጥማ እያ። ኣብ ዝሓለፈ ርክብ ናይዘን ክልተ ጋንታታት ምልስ ኢልና እቲ ስታቲስቲክስ ክንሪኦ እንተ ደኣ ፈቲና፣ ካብ 18 ሓምለ 2020 ኣርሰናል ኣብ ናይ ኤፍኤ ካፕ ጸወታ ንማን ሲቲ 2 ብ0 ድሕሪ ምስዓራ፣ ኣብ ዝቐጸለ ተኸታታሊ ሸሞንተ ጸወታታት ሲቲ ጸብለል ኢሎም ተዓዊቶም ክወጹ ርኢና ማለት እዩ። ስጋብ እዛ ኣብዚ ምጅማር ናይዚ ዓመት እዚ ኣብ ናይ ኮሚቲ ሺልድ ግጥም ብፍጹም ቅላዕ ኣርሰናል ንማን ሲቲ ስዒራ ነታ ዋንጫ ምልዓላ ክሳብ ተልዕል፣ ኣብቲ ሸሞንተ ጸወታታት ግን ጓርዲዮላ ኣብ ርእሲ ኣርቴታ፣ ሲቲ ድማ ኣብ ርእሲ ኣርሰናል ኣዝዩ ገፊሕ ዝኾነ ጸብለልታ ብምርኣይ ክዕወቱ ጸኒሖም። እዚ ድማ ብርግጽ ነቲ ተወዳዳርነት ኣብ መንጎ እዘን ክልተ ጋንታታት ኣሎ ኢልካ ክትዛረብ እውን ዘድፍር ኣይነበረን። ምናልባት ኣብዚ ሰዓት እዚ ነቲ ዝጸንሐ ተኸታታሊ ስዕረት መኸተምታ ክገብሩ ምኽኣሎም፣ እሱ ንባዕሉ ዝፈጥረሎም ርእሰ ምትእምማን ክህሉ እዩ ዝብል ትጽቢት ኣለኒ። ብዓቢኡ ድማ ህሉው ብቕዓት ወይ ድማ ኩነታት ናይ ኣርሰናል እውን ኣብ ግምት ብምእታው እቲ ጸወታ ከምቲ ዝሓለፈ ዓመታት ከም ዘይከውን ርዱእ ይኸውን ማለት እዩ። ኣብ ዜና ናይዘን ክልተ ጋንታታት ምስ እንሓልፍ፣ ኣብ ጸወታ ብዝተፈላለየ መንገዲ ዘይህልዉ ተጻወትቲ ብወገን ኣርሰናል ስጋብ ሕጂ ርጉጽ ኮይኑ ዘሎ ማርቲኔሊ፣ ኣቐዲሙ ኢንጁሪ ዘጋጠሞ ቲምበር፣ ሳካ ከኣ ድሕርቲ ኣብ ዝሓለፈ ናብ ናይ ቻምፒየንስ ሊግ ጸወታ ተቐይሩ ምውጽኡ፣ ኣብዚ ጸወታ ከርክብ እዩ ዝብል እምንቶ ብዙሕ የለን። ምናልባት ኣብቲ መወዳእታ ሰዓት ዘጋጠመ ኣይፍለጥን እዩ። ምናልባት እቲ ናይ እንግሊዝ ኣሰልጣኒ ኣብ ስኳዱ ንሳካ ከእትዎ ክኢሉ፣ ብዛዕባኡ ምስ ተሓተተ ድማ ግዜ ስለ ዘሎ፣ ናይ ኣርሰናል ሓካይም ኮነ ስታፍ ድማ ብዝግባእ ይከታተልዎ ስለ ዘለዉ፣ ኣብቲ ጸወታታት ከርክብ እዩ ዝብል ተስፋ ከም ዘለዎም እዩ ሓቢሩ። ምናልባት ግን ስቕ ኢልካ ብሃውሪ ከምኡ ክገብር ኣይክእልን እዩ። ዝኾነ ሓበሬታ ከይረኸበ፣ እንታይ ደኣ ሳካ ክብድ ዝበለ ጉድኣት ኣየጋጠሞን ማለት ኢልካ ክትግምት ትኽእል ኢኻ። እንተ ደኣ ኣብ ስኳድ ክእትዎ ድሕሪ 7 መዓልቲ፣ 10 መዓልቲ ኣብ ዝካየድ ግጥማት እንተ ደኣ ምስቲ ህሉ ሃገራዊት ጋንታ ጠርኒፍዎ ኣሎ ኮይኑ፣ ስለዚ ከምኡ ትግምት። ኣብዚ ናይ ሲቲ ጸወታ ግን ምናልባት ኣብ ዝሓለፈ ብዙሕ ግዜ ክንገልጾ ፈቲና ኢና። ኣርቴታ ኣብ ሳካ ዝገብሮ ዘሎ ኣተሓሕዛ ብብዙሓት ተንተንቲ ክንቀፍ ተራእዩ እዩ። ናይዚ ምኽንያት ድማ ሰለስተ ግዜ እዩ ኣብ ጸወታ ኣቋሪጹ ክወጽእ ርኢናዮ። ስለዚ ብቲ ቀዳማይ እቲ ማህረምቲ ከጋጥሞ እንከሎ ዕረፍቲ ክወሃቦ ነይርዎ፣ ብፍላይ ድማ ኣብቲ ቅልል ዝበለ ጸወታታት ክወሃቦ ነይርዎ ዝብል ርእይቶታት ኣሎ። ኣርቴታ ግን ጽቡቕ ከም ተሰምዖ፣ ኣብ ጽቡቕ ኩነታት ምህላው ኣረጋጊጾም ናብቲ ግጥም የእትውዎ ከም ዝነበሩ ገሊጹ። ኣብ ዝሓለፈት እዛ ናይ መወዳእታ ጸወታ ግን እሱ እውን ስክፍትኡ ከይሓብአ ቀሊል ከም ዘይኮነ፣ ክቕጽል ኣይከኣለን። ስለዚ እዚ ቀሊል ሕቶ ከም ዘይኮነ ገሊጹ ነይሩ። ስለዚ ናይ ሳካ ምህላው ብብዙሕ ፐርሰንት ከም ዘየለ እዩ ድግምገም ማለት እዩ። ብወገን ማንሲቲ እንተ ደኣ ርኢና፣ ዴብሮይነ ንነዊሕ ግዜ ካብቲ ስኳድ ተኣልዩ ኣሎ ብኢንጁሪ። ሮድሪ ብሰንኪ መቕጻዕቲ ኣይክህሉን እዩ። ጆን ስቶንስ ከምኡ፣ ግን ናብ ልምምድ ተመሊሱ ኣሎ ስለ ዝበሃል ደሎ፣ ምናልባት ኣብዚ ናይ ጽባሕ ግጥም ደፊሩ ኣብ ጸወታታት ስለ ዘይጸንሐ ከመይ ክጥቀመሉ ዶ ይኽእል ዝብል ከም ሕቶ እዩ እምበር ክሳብ ክንድኡ ኣይትጽበን። ስለዚ ናይዞም ተጻወትቲ እዚኦም ዘይምህላው ከ እንታይ ከስዕብ ይኽእል ወይ ድማ እንታይ ዓይነት ኣብቲ ጸወታ እንታይ ዓይነት ጽልዋ ክፈጥር ይኽእል ጽንሕ ኢልና ክንሪኦ ኢና ማለት እዩ። ስለዚ እዘን ክልተ ጋንታታት እዞም ተጻወትቲ እዚኦም ናይ ዘይምህላው ዓቢ ተኽእሎ ኣሎ ማለት እዩ። ህልው ደረጃአን ብቕዓተን እንተ ደኣ ርኢና፣ ማንቸስተር ሲቲ ሸውዓተ ጸወታታት ኣካይዳ ሽዱሽተ ክትዕወት እንኮላ፣ ሓደ ስዕረት፣ ማዕረ ኣይተፈላለየትን ምስ ዝኾነት ጋንታ ብ18 ነጥቢ ንፕሪምየር ሊግ ትመርሖ ኣላ። ኣርሰናል ኣብ ዝገበረቶ ሸውዓተ ጸወታታት ሓሙሽተ ክትዕወት እንኮላ ሓደ ማዕረ ወጽያ፣ ሓደ ድማ ስዕረት ተሰኪማ ብ17 ነጥቢ ኣብ ሳልሳይ ደረጃ ኣላ። ስለዚ እቲ ናይ ነጥቢ ፍልልይ ንባዕሉ ዝነግረና ነገር እንተ ደኣ ኣሎ ኮይኑ፣ ኣብ መንጎ እዘን ክልተ ጋንታታት ዓቢ ፍልልይ ከም ዘየለ እዩ ዝነግረና። ምናልባት እዚ ክልቲኤን ዝራኸባሉ ድማ ንክልቲኤን ዝመዝን ወይ ድማ ህልው ብቕዓተን ናይዚ ዓመት እዚ መን ትዕወት ይውስነልና እዩ እንተዘይበልና ግን፣ ገለ ምልክታት ክበና ዝኽእል ጸወታ ምዃኑ ርዱእ እዩ ማለት እዩ። እዚ ጸወታ ብዓቢኡ ኣብ መንጎ ጓርዲዮላን ኣርቴታን ምዃኑ ኩሉ ግዜ ዜና ፈጥር እዩ። እንታይ እዩ እቲ ዜና ኸኣ? ኣርቴታ ናይ ኣርሰናል ኣሰልጣኒ ቅድሚ ምዃኑ ኣብ ትሕቲ ጓርዲዮላ ን3 ዓመት ኣብ ትሕቲ ኮይኑ ከም ተሓጋጋዚ ኮይኑ ክሰርሕ ርኢናዮ ኢና። ብብዙሕ መንገዲ ከመሳስልዎም ይፍትኑ እዮም። ጓርዲዮላ ብዙሕ ግዜ ክሕተት እንከሎ ናቱ ፐርሰናሊቲ ዘለዎ ኣሰልጣኒ ምዃኑ እዩ ክምጉት ዝፍትን። ናቱ ኮፒ ከም ዘይኮነ ግን እንታይ እዩ ኣብቲ ኣተሓሳስባ ብዓቢኡ ካብ እትመጻጽኦም ክልቲኦም ካብቲ ናይ ባርሴሎና ኣካዳሚ ዝመጹ ምዃኖም፣ እቲ ኩዕሾ ኮንትሮል ምግባር፣ ኩዕሾ ኣብ ፖዚሽን ምግዳስ ዝብል ኣብ ክልቲኦም ከም ዘሎ ንሪኦ ነገር እዩ። ዓቢ ፍልልያት ከኣ ኣለዎም። ብፍላይ ኣርቴታ ኩዕሶ ምሓዝ ጥራይ ዘይኮነ ኣብቲ ቀጥታዊ መጥቃዕቲ ዝያዳ ዝግደስ ኣሰልጣኒ እዩ ኮይኑ ይስምዓና። ኣነ ጓርዲዮላ ሞር ኩዕሶ ብምቁጽጻር ኣብቲ ዘድሊ ሰዓት ኣጥቂዕካ ነታ ጋንታ ሸቶ ክተመዝግብ፣ ብዓቢኡ ከኣ ጸወታ ኮንትሮል ምግባር ኣዝዩ ዘገድሶ ኣሰልጣኒ እዩ። ብዙሕ ግዜ ኣርቴታ ዝሕመየሉ ነገር እቲ ፓሽን ኣሎ፣ ግን ኩሉ ግዜ እቲ ከምኡ ዓይነት ኣብ ፓሽን ኮይንካ ምጽዋት ማለት ዘምጽኦ ጽልዋ ከም ዘለዎ ይዛረቡ እዮም። ኮፍ ከይበለ እዩ ጸወታ ሙሉእ እናተዛረበ ንተጻወትቱ ሓበሬታ እናሃበ፣ እቲ ፊዚካል ቋንቋኡ ኣዝዩ ኣብ ስምዒት ኮይኑ እዩ ዝመርሖ ነቲ ጸወታ። ከምኡ ክመርሖ ከሎ ድማ እቶም ተጻወትቲ ብርግጽ ኣብቲ ኣብ ስምዒት ኣትዮም ንክጻወቱ ይገብር እዩ። ግን ሓንሳ ሓንሳብ ይንቀፈሉ እዩ፣ ክበዝሕ ከም ዘይብሉ፣ እቲ ኮንትሮል ርግእ ምባል ከም ዘድሊ ይዛረቡ እዮም። ስለዚ ኣብዞም ክልተ ኣሰልጠንቲ ምናልባት ጓርዲዮላ ብዕድመ ብተመክሮ ካብ ኣርቴታ ይዓቢ እዩ። ስለዚ ብብዙሕ መንገዲ ጸብለል ከም ዝብሎ፣ ብዓቢኡ እታ መሪሕዋ ዘሎ ጋንታ ነዊሕ ዓመታት ይመሪሕዋ፣ ዝተፈላለዩ ዋናጩ ኣልዒሉ እዩ። ብብዙሕ መምዘኒታት ሕጂ እውን ኣርሰናል ወይ ድማ ኣርቴታ ንሲቲ ትብድህ ጋንታ ሒዙ ኣሎ ዶ ዝብል ሕቶ ሙሉእ ብሙሉእ ኣፍካ መሊእካ እወ ክትብሎ ትኽእል ኣይኮነን። ግን ሓፈሻዊ እቲ ሒዞሞም ዘለዉ ኳሊቲ ዓይነት ተጻወትቲ፣ ኣብ ኣርሰናል ዘለዉ ተጻወትቲ እውን ቀሊል ኣይኮኑን። ግን ተገይሩ ዘሎ ዕድግታት እውን ቀሊል ኣይኮነን። ምናልባት ጀሱስን ቲንቼንኮን ካብ ሲቲ ክወፁ እንከለዉ ንጓርዲዮላ እኹላት ስለ ዘይኮኑ እቶም ተጻወትቲ፣ ካብኦም ንላዕሊ ፕሮፋይል፣ ካብኦም ንላዕሊ ዓቕሚ ዘለዎም ተጻወትቲ ከምጽእ ኢሉ እንተ ደኣ ሰዲድዎም ኮይኑ፣ እዚ ንባዕሉ ዝነግረካ ነገር ኣሎ ማለት እዩ። እንታይ ማለት እየ? ኣርሰናል በቶም ማን ሲቲ ብቑዓት ኣይኮኑን ዝበለቶም ተፃወትቲ ከም ሜይን ወይ ድማ ኣገደስቲ ተፃወትቲ ገይራ ብኦም ክትምራሕ ትፍትን ምህላዋ እቲ ናይ ደረጃ ፍልልይ እውን ዝነግረካ ነገር ኣሎ ማለት እዩ። ስለዚ ኣብ መንጎ እዞም ኣሰልጠንቲ፣ ኣብ መንጎ መምህርን ተምሃራይን ዝካየድ ግጥም ምዃኑ ናቱ ፍሉይነት ኣለዎ። ኣብ መንጎኦም ኣዝዩ ምክብባር እዩ ዘሎ። ኣብ ፀወታ ግን እሱ ቦታ ይብሉን። ኣብ ፀወታ እዚ ክልቲኦም ተዓዊቶም ክወፁ እዮም ዝደልዩ። ቀሊል ዘይኮነ ምትህልላኽ ክረአ ምዃኑ ድማኒ ኣቐዲምካ ተሓስቦ እዩ። ምናልባት ኣቐዲሙ ብዝፍጠር ዘይተፀበናዮ ኩነት እቲ ፀወታ እንተዘይተባላሽዩ ወይ ድማ ሚዛኑ እንተዘይስሒቱ ብሉፅ ፀወታ ክኸውን እዩ ዝብል እምነት ወይ ግምት ኣለኒ። እቲ ተፈጢሩ ዘሎ ናይ ተፃወቲ ጉድለት እንታይ ዓይነት ፅልዋ ክህልዎ እዩ እንተኢልና፣ ንኣብነት ናብ ሲቲ ከይድና ሮድሪ ዘይምህላው ኣብ ቦትኡ ንዑ ብልክዕ ክትክእ ዝኽእል ተፃዋታይ ኣሎ ዶ እንተ ደኣ ኢልና፣ ምናልባት ጆን ስቶንስ ኣብ ብቕዓት ሃልዩ እንተዝህሉ ንክሽፍኖ ይኽእል ኢለ ሓስብ እየ። ግን ጆን ስቶንስ ክሳብ ክንደይ ኣብ ብቕዓት ሃልዩ ብፀወታ ክስለፍ ዝኽእል ርጉፅ ክሳብ ዘይኮነ፣ እቶም ኣብቲ ቦታ ክስለፉ ዝኽእሉ እቲ ካብ ወልቭስ ዘምፅዎ ኑነዝ እንተ ደኣ ክስለፍ ኮይኑ ኣብቲ ቦታ ምስ ኮቫችክ ማለት እዩ፣ ብልክዕ ነቲ ናይ ሮድሪ ገዲፍዎ ዘሎ ቦታ ክትክኡ ዝኽእሉ ተፃወትቲ ድዮም እንተ ደኣ ኢልና ንዓይ ኣይመስለንን ማለት እዩ። ክሳብ ክንድኡ እቲ ፕሮፋይል ናይዞም ክልተ ተፃወትቲ ፍልልይ ኣለዎ። ብዓብዩ ሓድሽ ተፃዋታይ እዩ ዘሎ። ስለዚ ምናልባት ኣብቲ ማእከል ሜዳ ሓደ ዓቢ ቅልስ ክህሉ ምዃኑ ኢና ንግምግም። ኮቫችክ፣ ኑነዝ፣ በርናርዶ ሲልቫ እንተ ደኣ ኣብቲ ቦታ ክስለፉ ፈቲኖም ወይ ድማ እሶም ክስለፉ ማለት ሞስት ፕሮባብሊ ንዕኦም ትፅበ። ብወገን ኣርሰናል ድማ እቲ ልሙድ ብራይስን ኦዲጋርድን ሃቨርትስን ዝምራሕ ምክፍፋል ኣሎ። ስለዚ ኣብ መንጎ እዞም ክልተ ናይ ምክፍፋል ተፃወትቲ ዝግበር ቅልስ ነቲ ፀወታ ሚዛን ክህቦ ወይ ድማኒ መን ፀብለል ኢላ ክትወፅእ ትኽእል፣ ሓደ ሚዛን ክህብ ዝኽእል፣ ክምልስ ዝኽእል ኮይኑ ይስምዓኒ። ስለዚ ኣብዚ ቦታ እዚ ናይ ሮድሪ ዘይምህላው ብዝተወሰነ መልክዕ ንሲቲ ክፀልዋ ምዃኑ ይርዳእካ እዩ ማለት እዩ። እዚ ክንብል ከለና ግን በቲ ኣብ ሲቲ ዘሎ ኳሊቲ ናይ ተፃወትቲ፣ ብብልሒ ናይቲ ምኩርን ታክቲካሊ ድማኒ ውርፁፅ ዝኾነ ኣሰልጣኒ፣ እዚ ብኮ እዚ ተሸፊኑ ንኣርሰናል ንምብዳህ ድልውቲ ጋንታ ሒዙ ክኣቱ ምዃኑ ዝሰሓት ኣይኮነን። ከም ዘይተፀበናዮ ዝኾነ ዓይነት ኣጋጣሚ እንተዘይተፈጢሩ ማለት እዩ። ብወገን ኣርሰናል ምስ ንኸይድ ኣብቲ ማእከል ሜዳ ራይስ ሒዝዎ ተበጊሱ ዘሎ ብቕዓት፣ ዋላ እኳ ኣብቲ ጥርዚ ኣሎ እንተዘይበልና ግን ናብ ሓዳሽ ጋንታ መፂኡ ብኮንፊደንስ ዝፃወቶ ዘሎ ተራ እንተ ደኣ ርኢናዮ እኹል እዩ። ስጋብ ሕጂ ኦዲጋርድ እዩ። ምናልባት ሓንሳብ ሓንሳብ ኣብ ክብድ ዝበለ ፀወታታት ፖዚሽን ኣብ ትዕብለለሉ ኣርሰናል ክጎድል፣ እቲ ናቱ ፅልዋ ቁሩብ ክፈኩስ ንሪኦ ኢና። ብዓብዩ ግን ናይ ሃቨርትስ ሕቶ እዩ። እቲ ስጋብ ሕጂ ብብዙሓት ተንተንቲ ከም ኣካታዒ ነጥቢ እናኾነ ዝኸይድ ዘሎ። እዚ ካብ መሰረቱ እንተ ደኣ ርኢናዮ ንቻካ ኣብቲ ቦታ ኣብ ዝሓለፈ ዓመታት ኣብ ኣርሰናል ካብቶም ኣገደስቲ ተፃወትቲ ንዝነበረ ንዕኡ ብምትካእ እዩ ኣብዚ ቦታ ዘሎ። ስለዚ እቲ ብዓብዩ ናይዞም ክልተ ተፃወትቲ ባህሪ ኣፀዋውታ ኣዝዩ ፍልልይ ኣለዎ። ቻካ ዋላ እኳ ንቕድሚት ብምኻድ ኳዕሳሱ ዘቐብል፣ ሸቶ ዘመዝግብ ተፃዋታይ እንተኾነ ኣብ ምክልኻል ዓብይ ደገፍ ዝህብ፣ ኣዝዩ ዝጓነፅ፣ ብጉልበት ኮነ ብቴክኒክ ኣብ ምክልኻል ዓብይ ግደ ዘበርክት ተፃዋታይ እዩ። ስለዚ ሃቨርትስ ከዓ ነዚ ኣብ ምክልኻል ብዙሕ ክንድኡ ዝኾነ ዓቕሚ ኣለዎ ክንብሎ ንኽእል ኣይኮንናን። ዛትስ ዋይ እውን ኣብዚ ዝሓለፈ ፀወታታት እንተርኢናዮ ምናልባት ክሳብ ክንደይ ኣስተብሂልናሉ እምበር ኣዝዩ ብዙሕ ብጫ ካርድ ወሲዱ ኣሎ። እንታይ ማለት እዩ እዚ? እቲ ናይ ምክልኻል ኩዕሶ ናይ ምምንጣል ባህሪ ስለ ዘየለ ናብቲ ጌጋታት ይምራሕ ኣሎ ማለት እዩ። ምናልባት ኣብቲ ፕረስ ኣብ ምግባር ኣርሰናል ፕረስ ኣብ ትገብረሉ ግዜ ግን ምናልባት ንሕና ብጉልሕ ክንሪኦ ደይንኽእል ብስታቲስቲክስ ዝሕዝዎ ንሶም ግና ኣዝዩ ዓቢ ስራሕ ይሰርሕ ከም ዘሎ እዩ ዝግለጽ። ሸቶታት ምምዝጋብ እውን ካብቲ ትጽቢት ይግበረሉ እዩ ምስቲ ሒዝዎ ዘሎ ቦታ። ከምቲ ድለ ኣብኡ ከድምዕ ኣይከኣለን። ነተን ዝረኸባን ዕድላት እውን እቲ ብዙሕ ነቐፌታታት ዝፈጠሮ ክኸውን ዝኽእል ርእሰ ምትእምማን ብምጉዳል ከባኽን ተራእዩ እዩ። ግን ስታፍ ብዓቢኡ ካብ ኣርቴታ ጀሚርካ ኣብ ጎኑ ምህላዎም ኣብ ዝሓለፈ ፀወታታት ክንርኢ ወይ ድማ ኣብቲ ዝህብዎ መብርሂታት ክንሰምዕ ቀኒና ኢና። ብዓቢኡ ኻ ተፃወትቲ ኣርሰናል ኣብ ዝሓለፈ ናይ ቦርንማውዝ ፀወታ ነታ ዝተረኸበት ፔናልቲ ክፍፁም ክላዕ ንዕኡ ከም ዝቐልዓ ተገይሩ ሸቶም ሰመዝገባ ድማ ፍሉይ ዝኾነ ፅምብል ብምግባር ኣብ ርእሰ ምትእምማኑ ገለ ለውጢ ንምግባር ወይ ድማ ርእሰ ምትእምማኑ ከዕቢ ከም ነጥበ መቐይሮ ኮይና ንዝመፅእ ፀወታታት እቲ ናይ ብሓቂ ኣርቴታ ዝስእሎ ወይ ድማ ዝሰርሖ ዘሎ ሃቨርትስ ክንርኢ ከም ነጥበ መቐይሮ ክኸውን ዝኽእል ኣጋጣሚ ኢልካ ክትግምት ወይ ድማ ክትምነ ዝገብር ፍሉይ ዝኾነ ፅምብል ገይሮምሉ። ስለዚ ሃቨርትስ ኣብ ፀወታ እዚ እንታይ ዓይነት ፅልዋ ክህልዎ እዩ ክንርኢ ኢና። ምናልባት ሓደ ካብቲ ኣርቴታን ሃቨርትስ ዝመረፀሉ ምኽንያት ብቁመት ኣዝዩ ቆማት ተፃዋታይ እዩ። ስለዚ ነተን ብላዕሊ ዝመፃ ኳዓሳሱ ኣብ ምዕዋት ብዙሕ ግዜ ርኢናዮ ኢና። ነዚ ድማ ነቲ ኣብ ዝሓለፈ ዓመታት ዝነበረ ድኽመት ክሽፍኖ ፈቲኑ ወይ ድማ ንዕኡ ንኽሽፍን ድላይ ኣለዎ ማለት እዩ። ስለዚ ኣብ መንጎ እዞም ኮቫቺክ፣ ኑነዝን በርናንዶን ዝሓዘ ምክፍፋል እዚ ግምታዊ እዩ። ምናልባት እቲ ዝወርዱ ተፃወትቲ ካልኦት ክቕየሩ ይኽእሉ እዮም። ለውጥስ ክህሉ ይኽእል እዩ ማለት እየ። ብወገን ኣርሰናል ድማ ራይስ፣ ኦዲጋርድ፣ ሃቨርትስ ዝካየድ ቅልስ ነቲ ፀወታ ሓደ መልክዕ ክህቦ ምዃኑ ትርኢ ማለት እዩ። ምናልባት ኣብቲ ቴክኒካዊ ኣብ ኮሚቲ ሺልድ ዝተረኣ ተዓዚብናዮ ኮይንና ኣርቴታ እንታይ ክጥቀም ርኢናዮ? ኣርሰናል ኣብ ብዙሕ ፀወታታት ዘይትጥቀመሉ ነዊሕ ኳዓሳሱ ናይ ምጥቃም ፈተነታት ንርኢ ነርና። ብቐጥታ ኩዕሶ ተቐሊዓ ናብ ሃቨርትስ ትኸይድ እሞ ሃቨርትስ ድማ ጨሊፉ ናብ እቶም ብዊንግ ዘለዉ ድዮም ኣብ ጥቑ ዘለዉ ተፃወትቲ ይህብ። ሽዑ እቲ ናይ ምጥቃዕ መስርሕ ድማኒ ብኡ መን ከም ኣማራፂ ኪኖቲ ቢልድ ኣፕ ጌርካ ካብ ድሕሪት ዝመፅእ ኩዕሾ ከም ኣማራፂ ኣብ ተወሰነ ግዜ ድማ ከምኡ ዓይነት ኣዘንጋዕ ዝኾነ ፈተነታት ምግባር ንሃቨርትስ ብኸምኡ ክጥቀመሉ ርኢና ኢና። ስለዚ ምናልባት ኣርሰናል ኣብ ፀወታ እውን እዚ ነገር እዚ ዝጥቀሙሉ መስለኒ። እዚ ባይዘወይ ኣርቴታ ጥራይ ደይኮነ ጓርዲዮላ እውን ኣብ ዝሓለፈ ዓመት ከምኡ ዓይነት ፀወታ ክጥቀም ምስ ኣርሰናል ኣብ ዝገጠሙሉ ግዜ ርኢና ኢና። ናብ ሃላንድ ብነዊሕ ኩዕሶ ብምሃብ ብምስንዳው ከምኡ ሃንደበታዊ ዝኾነ ሓደጋ ዝኾነ ፈተነታት ወይ ድማ ናይ ጎል ዕድላት ምፍጣር ዝግበር ዓይነት ኣፀዋውታ ርኢና ኢና። ኤኒወይ ግን ኣርሰናል ከምቲ ልሙድ እቲ ኩዕሶ ተቋፃፂርካ ምፅዋት ኣብ ቦትኡ እንከሎ ከምዚ ዓይነት ፈተነታት ክፍትኑ እዮም ወይ ድማኒ እንተ ደኣ ነቲ ዕብለላ ናይ ሲቲ እንተ ደኣ ክቋፃፀርዎ ዘይከኣሉ ድማ ናብ ድሕሪት ገጾም ኣፈግፊጎም ብካውንተር ኣታክ ብመልሰ መጥቃዕቲ ኣብ ልዕሊ ሲቲ ዕድላት ናይ ሸቶ ክፈጥሩ ክፍትኑ እዮም ዝብል እምንቶ ወይ ድማ ገምጋም ኣለኒ። ጓርዲዮላ እውን ብወገኑ እቲ ኩዕሶ ተቆፃፂርካ ምፅዋት ኣብ ቦትኡ እንከሎ ምናልባት ሕጂ ኣብ ኣርሰናል ናይ ሳካ ዘይምስላፍ እንተ ደኣ ተረጋጊፁ ኮይኑ ማርቲኔሊ እውን ዘይምህላው፣ ስለዚ እቲ ብክንፊ ክፍጠር ዝኽእል ስክፍታ ክጎድለሎም እዩ። ስለዚ ንምጥቃዕ ሓይሉ ገይሩ ክፃወት ከም ዝኽእል ትግምት። ከምቲ ምስ ማንም ጋንታ ዝፃወቶ ኩዕሾ ብምቁፅፃር ዋሕዚ ዘለዎ ኳዕሳሱ ንቅድሚት ብምልኣኽ ብዙሕ ሸቶታት ንምርካብ ክፃወት እዩ ኢለ ይግምግም። ብዓብዪ እቲ ፀወታ ኣብ ኤመረትስ ምዃኑ ድማ ንኣርሰናል ብዓብዩ ዓብዪ ፍናን ሞራል እቲ ፕሬጀር ኣብ ቦትኡ እንከሎ ክህልዎም እዩ። ሲቲ ድማ ካብ ሜድኦም ወፃኢ ኣብ ሓደ ዓብዪ ስታድየም ይፃወቱ ከም ምህላዎም መጠን ድማ ገለ ኣድቫንቴጅ ንኣርሰናል ይህሉ ይኸውን ኢለ ይግምግም። ሓፈሻዊ ግና እዞም ክልተ ኣሰልጠንቲ እዚኦም ብተደጋጋሚ ንሪኦ ከም ዘለና ዘይትፅቢታዊ ዝኾነ ኣሰላልፋ ምግባር፣ ዘይትፅቢታዊ ዝኾነ ቴክኒክ ምጥቃም የዘውትሩ እዮም። ኣብዚ ፀወታ እዚ እውን ምናልባት ደይተፀበናዮ ፓርተ እውን ተመሊሱ ስለ ዘሎ ፓርተ ክስለፍ ክእል ዶ እንታይ ክጥቀሚ ኣርቴታ ኣይ ክትግምቶ ኣይትኽእልን። ጓርዲዮላ እውን ከምኡ ዘይትፅቢታዊ ኣሰላልፋ ክጥቀም ይኽእል እዩ። ብዙሕ ግዜ ነቲ ናይ ሳካ ፅልዋ ንምቕናስ ኢሉ ንበርናንዶ በቲ ቦታ ከም ድስለፍ ገይሩ ሓገዝ ክህብ ንምክልኻል ይፍትን ነይሩ እዩ ዝሓለፈ ዓመት። ምናልባት ሕጂ ግን ኣብቲ ምክልኻል ውዱኣት ዝኾኑ ተፃወትቲ ስለ ዘለዎ ክሳብ ክንድኡ ዝሸጋገረሉ ምኽንያት የለን። ናይ ሳካ ምህላውን ክሳብ ክንድቲ ትፅቢት ስለ ዘይግበረሉ ማለት እዩ። ስለዚ ብሓፈሽኡ እቲ ፀወታ ዋሕዚ ዘለዎ፣ ኩዕሾ ምቁፅፃር ዘለዎ፣ ሸቶታት ከዓ ንሪኤሉ ፀወታ ክኸውን ገምጋም ኣለኒ። ብዓብዪ ድማ ኣዝዩ ካብቲ ናይ ዝቐዳመ ሰንበት ወይ ድማ ኣብቲ ዓመት ክትሪኦ ካብ ትደሊ ዓበይቲ ፀወታታት ከም ምዃኑ መጠን ብሉፅ ፀወታ እዩ ክኸውን ኢለ ይግምግም። ብሉፅ ፀወታ ክኾነልና ድማ ይምነ። ስለዚ ናይ ሲቲን ናይ ኣርሰናልን ፀወታ ብከምዚ ሕፅር ዝበለ ገምጋም ክወሃበሉ ፀኒሕና ኣለና። ንስኹም ድማ መን ትስዕር ወይ እንታይ ዓይነት ቴክኒክ ይጥቀም ይኾኑ እዞም ክልተ ኣሰልጠንቲ፣ ኣብ ምንታይ ከኒ ድኻም ኣለዎም፣ ነዚ ድኻም እዚ ድማ መዝሚዛት ሓንቲ ጋንታ ትዕወተሉ ትኸውን ዝብል ቴክኒካዊ ሓሳብ ኣብ ኮመንት ከተስፍሩልና ይዕድመኩም። ካብዚ ቀፂልና ከዓ ኣብዚ ቀዳመ ሰንበት ዝግበር ፀወታታት እንታይ እንታይ ይመስል ንምግላፅ ዝኣክል ብፕሪምየር ሊግ ዓዲ እንግሊዝ ዝካየድ ናይ ዝቀዳመ ሰንበት ፀወታታት ምስ እንጅምር ኣብ ናይ ቀዳም ፀወታ ሉተን ታውን ንቶተንሃም ክትዕድማ እያ። ቶተንሃም ኣብ ብሉፅ ብቕዓት ዘላ ጋንታ እያ። ዝሓለፈ ኣዘራቢ ዝኾነ መንገዲ ኣብ ልዕሊ ሊቨርፑል ብናይ መወዳእታ ደቂቕ ሸቶ ክትዕወት ርኢና ኣለና። ስለዚ ሉተን ታውን ንቶተንሃም ክትዕድማ እያ። በርንለይ ድማ ንቸልሲ ዓዲማ ትገብሮ ፀወታ ክህሉ እዩ። ቸልሲ ድሕሪ ተደጋጋሚ ነጥቢ ምጥፋእ ኣብ ዝሓለፈ ፀወታ ዓወት ኣመዝጊባ ካብቲ ዝቐነየቶ ፀልማት ትንፋስ ረኺባ ኣላ። ስለዚ ናብ በርንለይ ተጓዒዛ ቅልል ዝበለ ፀወታ ፅበያ ኣሎ። ዓወት ብምርካብ ድማኒ ነቲ ርእሳ ምቕናዕ ክትቅፅል ተስፋ ይግበር። ኤቨርተን ምስ ቦርትማውዝ ኣብ ኤቨርተን ፀወታ ክህሉ እዩ። ፉልሃም ሼፊልድ ዩናይትድ ኣብ ፉልሃም። ማንቸስተር ዩናይትድ ድማ ድሕርቲ ተደጋጋሚ ክጋጥማ ዝፀንሐ ውረድ ደይብ ስዕረትን ሕጂ ድማ ንብሬንትፎርድ ኣብ ኦልድ ትራፎርድ ዓዲማ ክትፃወት እያ። ብሬንትፎርድ ቀላል ጋንታ ኣይኮነትን። ኣብ ዝሓለፈ ዓመት እውን ኣብቲ ምጅማር ብገፊሕ ንዩናይትድ ክትስዕራ ርኢና ነርና። ስለዚ ዩናይትድ ካብቲ ዝቐነየ ብዙሕ ዘረባታት ዝወፅሉ ሓደ ቀሊል ደይኮነ ርእሶም ኣቕኒዖም ክወፅሉ ዘለዎም ግድን ፀወታ እዩ። ቀሊል ፀወታ ከዓ ኣይክኸውንን እዩ ማለት እዩ። ብድሕሪኡ ክሪስታል ፓላስ ምስ ኖቲንግሃም ፎሬስት ክትፃወት እያ ናብ ናይ ቀዳም። ናብ ናይ ሰንበት ፀወታ ምስ ንሰግር ብራይተን ንሊቨርፑል ዓዲማ ተካይዶ ፀወታ ክህሉ እዩ። ብራይተን ኣብ ዝሓለፈ ፀወታ ብኣስቶን ቪላ ካብ ትፅቢት ወፃኢ 6-1 ከም ዝዓነወት ርኢና ኢና። ስለዚ ብዚ ፀወታ ነዚ መልሲ ክትህብ ክትሕተት እያ። ምስ ሊቨርፑል ምዃኑ ድማ ቀሊል ፀወታ ኣይክኸውንን እዩ። ስለዚ ካብቲ ናይ ቀዳመ ሰንበት ብኻልኣይ ስራዕ ክንብሎ ንኽእል ዓቢ ፀወታ እዩ ማለት እዩ። ዌስትሃም ምስ ኒውካስትል ፀወታ ክካየዳ እየን ኣብ ሰንበት ማለት እዩ። ዌስትሃም እውን ኣብ ፅቡቕ ብቕዓት ዘላ እያ። ኣብ ኤውሮፓ ሊግ እውን ንክልተ ፀወታታት ብምዕዋት መሪሓ ንግሩፓ ናብ ፀወታ ምስ ርእሰ ምትእምማና ትኣቱ ኣላ። ኒውካስትል ድማ ከምቲ ተኸታተልናዮ ንፒኤስጂ 4-1 ብምስዓር ምስ ሙሉእ ምትእምማን እያ ናብ ፀወታ ትኣቱ ዘላ። ስለዚ እዚ እውን ካብቲ ክረአ ዝህረፍ ፀወታ እዩ። ኣብ 1 ሰዓት እዩ ክካየድ ኣብ ሰዓት 4። ወልቭስ ምስ ኣስቶን ቪላ ድማ ወልቭስ ንሲቲ ብምስዓር ኣብ ብሉፅ ኣቃውማ ክትህሉ ትጋደል ዘላ ጋንታ እያ። ኣስቶን ቪላ ኸ ብኤምረ እናተመርሐት ኣብዚ ዓመት እውን ሓደ ቅያ ንምስራሕ እተበገሰት ጋንታ እያ ትመስል። ንብራይተን 6-1 ከምቲ ዝበልናዮ ዕንያታ እያ። ስለዚ እዚ እውን ቀሊል ዘይኮነ ፀወታ ክኸውን እዩ። ተመሳሳሊ ሰዓት እዩ እዚ እውን። ኣብ መወዳእታ ናይ ሰንበት ፀወታ ድማ ኣብ መንጎ ኣርሰናልን ማንቸስተር ሲቲን ከምቲ ክንብሎ ዝፀናሕና ሓደ ዓቢ ፀወታ ናይ ዝቀዳመ ሰንበት ክህሉ እዩ። ናብ ስፓኒሽ ላሊጋ ምስ ንቕፅል ሎሚ ሰዓት 10 ኣትለቲኮ ቢልባኦ ምስ ኣልሜርያ ፀወታ ክህሉ እዩ። ቀዳም ካዲዝ ምስ ጂሮና፣ ሪያል ማድሪድ ምስ ኦሳሱና ፀወታ ክህልዎም እዩ። ሪያል ማድሪድ ነታ ኣብ መሪሕነት ዝነበረት ጂሮና ብምስዓር መሪሕነት ተረኪቦም ኣለዉ። ምስ ኦሳሱና ድማ ፀወታ ክህልዎም እዩ። ማሎሮካ ምስ ቫሌንሽያ፣ ሴቪያ ምስ ራዮ ቫሎካኖ ኣብ ናይ ቀደም ፀወታ እዩ። ሰንበት ድማ ቪያሪያል ምስ ላስ ፓልማ፣ ኣትለቲኮ ማድሪድ ምስ ሪያል ሶሲዳድ፣ ዲፖርቲቮ ኣላቨስ ምስ ሪያል ቤትስ፣ ሰልታ ቪጎ ምስ ጌታፈ፣ ግራናዳ ድማ ምስ ባርሴሎና ክፃወቱ እዮም። ባርሴሎና ኣብ ዝሓለፈ ፀወታ ሌዋንዶውስኪ ተሃሪሙ ወፂኡ ስለ ዘሎ ፀወታ ኣይክህሉን እዩ። ስለዚ እንታይ ዓይነት ፅልዋ ክፈጥር እዩ ሓቢርና ክንሪኦ ኢና ማለት እዩ። ብሓፈሻ ኣብ ኩሉ ሊጋት ናይ ኤውሮጳ ዝተፈላለየ ፀወታታት ክህሉ እዩ። ዓቢ ወይ ድማ ክብድ ዝበለ ርክብ ናይ ዓበይቲ ጋንታታት ዘሎ ኣይመስለን ኣብዚ ቀዳመ ሰንበት ኣብቲ ካልኦት ሊጋት ማለት እዩ። ብዝኾነ ግን ብሩኽ ቅነ፣ ብሩኽ ቀዳመ ሰንበት፣ ንዘናግዓሉ፣ ብስፖርት ንዘናግዓሉ ንሕጎሰሉን ቀዳመ ሰንበት ክገብረልና ምነ። ምሳኹም ዝፀናሕኩ ብእምነት ፀጋይ ብኤሜ። ደጊመ ኣብ ኮመንት ሓሳብኩም ከተስፍሩልና፣ ርእይቶታትኩም ክትቡ፣ ነዚ መደብ ድማ ካብዚ ብዝበለፀ እንዳ ዓበናዮ ክንከይድ ንሃናፂ ዝኾነ ርእይቶታትኩም ንምቕባል ድልዋት ኢና። ኮመንት ምፅሓፍ፣ ላይክ፣ ሸር ምባል ድማኒ ኣይትሕመቑ። ሰናይ ቅነ።